عوي تسفا زخون حبريتا حجنا لكم قريبنا لنا كتسمعوهم نخل التجراوي بكونات كفتر يخليلو ناب حيال سنا أمرا ورعدي تحيل يركب حزب التجراي تسفو كلملم كاوكونات ورا كونات كوتس از فيديو لايك شير قبروا نابلنا نافت حبريتانا كنحلف حزب التجراي كاوكل تشعسر تخلتا متمرد جميرو كساب زحز الساعات بتفتراون سب سرح تقامات إنها تزاري خبيد محسيتن عنوتن وريد ويو بتفتراو حادقاتات كاوكل تشعسر تخلتا متمرد جميرو كساب حزي مريت تجراين تجارون استراي حرقات أبنت كري خلنا دما حمام كورونايو حمام كورونا ما بقسيو كف حجر تشاينا جيرو نعلمنا زي شبر حمام مخاني فلت أجزاير مسكن مريت تجراي بوزح جودات ولا كوانت زياب صحب بسنة البنان يكون من جنا خبير جودات أو صيح محلاف جنا كحدن كورونا حالي فيلو مليو كي تحجوسه بتاع ما بقسيو مريت عفار جيرم باروعتيو ما زناب تجراياتو ببوزح دخامن سعرن بتاع مريت تجراين تطفو وفيلو كعرف دما لعليو كينات وجلو أزز تاوجو كينات نممكاتن أبغوزو من هالو استشفشفو وجناتن لعل حد مليون كم زخون دما حبريتا ملخت بملام اللك تجراي قيحتن سلمتن تخفيلو استفر موعل بريتوريا نملا تجراي زو حسا ولا كوانت زي خونا نتافرق تجراي جنا بوسن ملكيو وفيتا زهاو وعلم خانو جنا زي كحد حكيو بريتوريا نتجراي تجارون دمس تيت تاتو زبلو وعل ولا كوانت خونا بسلاح توس انت تموت تجارو جنا تاتو كم زي بلاي فلت نلعل خلت عمس زغصل وطرح واحد غزياو من محدار تجراي ابزو سوم سفتر غنا خبديو بتو تفطيرو زل زي مرقع بوليتيكاو تجراي لعلو سب سلطان تجراي كاب غزياو من محدارن كاب حوحتن تمالا ماسيومنا اديساو تغعيزوم خيدم لو نابا اديساو مخديوم مخنيات دما نلعل خلت عمس صنح مقم مع حوحات سلينا بلا كما باغاويه حزغنا اوጫፍ متفنان بوصيح مهلاوم بوليتيكاو مقم معنا وتادراو غنصاو مريح مهلاو مسما خلاي منغستي مالتو مستقلاي منستر ابي احمدن كبركز ولا هاجرات تدناغيصن وعل فريسو يلن زمصا هاجرات كابت مال مشت جميروم كساب حزي او غلصان او دردرنا لو كاوصاي نتوعل تفصام نمغوار نمردا ان زمصا هاجرات امباسادر حورت اوروبان امريكان كمامنت تتكستين تمالي نا اديس ابز غشلو اتغيتاچو ردا نحورت اوروبا امباسي نامريكا امباسي نطاليان امباسي نخالت بركز ولا امباسي علمنا ابسترخبلو اب تግራይ ተፈጠረ እዋናውን ፖለቲካውን ቁሉላው አመልኪቱ መብሪ ከም ዝሃበ بتويتر ገጹ አተጌታቸው ረዳ حبيريو ግዚያው መምሕዳር ትግራይ ናብዞ ይሰርሕሉ ደረጃ ወሪዶሎ ዝበላ አተጌታቸው ረዳ ላዕሎት አዘዝ ሰራዊት ትግራይ በዓል 13 ነጥብ ቁዋም ሙጾም ዝዝከር ኮይኑ ካፍተን 13 ነጥብ በወናነት ደማ ዋና መዘራሩ ዛዕባ ኮይኑ ጸንሐን ዘሎ ደማ ግዚያው መምሕዳር ቶሎ ክመዓራረሎ ዝብል ጽንዕ ቁዋም በመሓዞም ገለ ወገናት በወቀሳ ገሊዮም ደማ ባድናቆት ተቀቢሎም ጥራሕ ዘይኾነስ ብዙ ውሳነ አመላ ትግራይ ሓያል ሰላማዊ ሰልፊ ንክልተ ዕላማ ተሰሊፎም እዮም እተሓደ بتقاومه بتخالي دما بدقاف بمغوار تخايديو اتوسانه بسلماو سلف طرح كيتعاغته نا وردان طاميان بموراد سلطان كومار كونا اينركبن نا وتادراو عامص باناشت ختمات استجمره نا ختمه عدغراتن خالت عبيت ختمات حوحات نافت سرع قمونو ناتملسه غزياو ممحدارنا قهامن تخيد نا غزياو ممحدار تግራይ بريزيدنت ጌታቸው ረዳ غزياو ممحدار امل ماس زاتكم بزول مغنيات سلسل العلوت ازز سراويت تግራይ ካብ ስልጣንኩም ተአጊድኩም ዝብል ደብዳቤ ዋላ ኳን ተጻሐፈ አሽንኳይ ተቀባልነት ክረክብ ዝያደ የውካዩ ሙራድ ተባሃይሉን ተቀሊድሉ ወይ ደማ መልስ ተዋሂውልዩ ንዝስዒው አተጌታቸው ረዳ አብ ትግራይ ነገራት ካቢድ ቁጽጽር ወጻይና ኸዱ ዘይሕጋው ተግባራትና ወዝሒ ኸዱ ስለዘለው ፌደራል መንግስቲ ናብ ትግራይ ተውዙል መማረጽ ሐሳብ በግዚያው መምሕዳር ቢሮ ጻውዒት ቀሪውለሎ ንዝስዒው ብዙሓት ወገናት ተፋላለየ ሐሳባት እናቀረው ይርከው ገሊዮም ፌደራል መንግስቲ አብ ትግራይ ዝኹላይ ግፍዒ በመከላኸያ ኃይል ምክንያት ተፈጺሙ እዩ ስለዚ ፌደራል መንግስቲ ናብ ትግራይ የቶም ማለት ከሕደት ይዙሉ ዋላ ኳንታ አለው ቁጥሮም ውሕዳት ዘይባሃል ወገናት ደማ አይልክዕ ይዙለለው አብዙ ጉዳይ ደማ ኹራትን ኹራንን ተኸታተልትና ፌደራል መንግስቲ ናብ ትግራይ መታው ልክዕልኩም ደተሓሱ ወይስ ጌጋ እዩ ንምንታይ ንዝብል አው ኮሜንት ሴክሽን ሐሳብኩም አካፍሉና እናልና ናብዙ ቀጻል ሐበሬታና ክንሐልፍ ዝሕዚ ግዜ በአተጌታቸው ረዳ ዝምራሕ ቲምን በዶክተር ደብረጽዮን ገብረሚካኤል ዝምራሕ ቲምን ክልተ ጉጅለታት ምስተፋላሊ ዝምልከቶም መደራደርተ አካላትን ማሕበረሰብ ዓለምን ምስ ፌደራል መንግስቲ ሁሉ መዋጾ ትግራይን መፍትሒ ሐሳብ ዝባሃሉ ነገራት አብ ሓያል ሰላማዊ ምርዳ ከም ዘሎ ሓበሬታ የመላኽት ከም ዝፍለጥ ፕሬዝዳንት ጌታቸው ረዳ አብ ዝሓለፈ ክልተ መዓልታት ዝገበሮ ቃለ መሕተት ምስ ፌደራል መንግስቲ ተራዳድሞ አነ ኣብ ወንበር ሓደ መዓልታ ኣይኮነን ሓደ ሰዓት ከፍ ዝብለሉ ምክንያት የለን ክብል ሐሳብ ገሊጹ ምንዋሩ ዝዝከር እዩ ስለዚ ነዚ ኣብ ትግራይ ተፈጠረ ህሉ ኩነታት ካብ ዕለት 07 ክሳብ ዕለት 08 ንኽራኸው ቆጠሮ ሒዞም ዋላ እኳ እንተነበረ ቅድሚ ግና ኣብ ትግራይ ግዜ ዘይህብ ወታደራዊ ጎንፂ
ተጀሚሩ ብዝብል ግና ትማል ምሸት ናብ አዲስ አበባ ንኽመጹ ጻዊዒት ቀሪብሎም እዩ ስለዚ ብዝተፈላለዩ እሙናት ምንጭታትና ዝወጹ ዘሎ ሓበሬታ ግና ከም በሓድሽ ድርድር ይካይድ ምህላው ኮይኑ እዚ ድርድር ድማ ዲሌት መንግስት ፌደራል ዘደልየ ጥራሕ ከይኸውን ዝተፈላለዩ መደራደርቲ አካላት አውሮፓ ሕብረት አሜሪካን ካልኦት ኣብ ዝተረኸብሉ ይካይድ ከም ዘሎ እናተገለጸ ኮይኑ ኣብዚ ጉዳይ ህቡብ ፖለቲከኛ ልደቱ አያሌው ምስ ኢትዮ ሰላም ሚድያ ዝነበረ ጻኒሒት ከም ዝገለጾ ፕሬዚደንት ግዚያዊ ምምሕዳር ትግራይ ዝሽየም ፌደራል መንግስቲ ወይ አብይ ዝደልየ ጥራሕ ይሽየም ማለት አይኮነን እቲ ውዕል እውን አይፈቅድን ሕወሓት እከለ ደሌሉን ዝደልየ ክሸይም አይኽእልን እንታይ ዳ ሕወሓትን ብልጽግናን ክልቲኦም ዝኣመኑሉ ሰባት ንሕወሓትን ብልጽግናን ብማዕረ ዓይኒ ዝርኢ ሰብ እምበር ሓደ አካል ስለ ዝደልየ ተቐባልነት ይህልዎ ማለት አይኮነን ክብል ገሊጹ እዩ ዝድርድር እንታይ ሓድሽ ነገር ክረክብ ንኽእል ንዝብል ክርኢ ከለና ድማ ብሕወሓት ወገን ዘቕርብዎ ዘሎ ሕቶ ንግዚያዊ ምምሕዳር ትግራይ ይመዓራረብ ብፍላይ ኣብ ውሽጥና ዝበስበሰ ሓይሊ ስለ ዝረኸብና እቲ ዝበስበሰ አካላት ተጸራሪጎም ይውረዱ ግዚያዊ ምምሕዳር ትግራይ ፕሬዚደንት ዝኸውን ብውዕልና መሰረት ካብ ሕወሓት እዩ ጌታቸው ረዳ ካብ ሕወሓት ስልጣን አውሪድናዮ ኢና ይውረድ ዝብሉ ሓበሬታ ዝወፁ ዘለዉ ኮይኖም ስለዚ ኣብዚ ድርድር ምናልባት ሓድሽ ፕሬዚደንት ክምረጽ ይኽእል እዩ ዝብሉ ሓበሬታታት እናወፁ ይርከቡ ናይ ሰላም ተምሳሌት ዝነበረት ሃገረ ትግራይና ካብ ባሕሪ ተሻጊሮም ንዝመፁ ወገናትና ዕቋን ጽላልን ትኸውን ትግራይ ዓዲ ማርያም ጽዮንን ደብረ ዳሞን ዓዲ አድባራትን ሃይማኖትን ትግራይ ሰላም ክትኾንለይ ናይ ኩሉ ግዜ ሕልመይን ባህገይን እዩ ብኣርባዕቲኡ ማእዝን ዝተኸበት ትግራይ ዘይኮነስ ብኤርትራ ገጽ ብራማን ዛላምበሳን ብሕሞራን ኢሮብን ጥራሕ ከይተወሰንኩ ኣስመራ ተዘናጊዐ ቀይሕ ባሕሪ ሓሚሰ ዝምለሰላት ትግራይ ብራያ ጥሙጓን ዋጃን ከይተወሰንኩ ብምዕራብ ትግራይ ኣብ ሕሞራን ማይካድራን ብሕርሻ ጥራሕ ከይተወሰንኩ ሱዳን የበጽሐ ዝምለሰላት ትግራይ እየ ሃሪረ ሰላም ኪብዝሓለየ ዓደይ ትግራይ እዚ ድርድር ሰላምን ረሃዋን ወሊዱ ተፈናቀልቲ ኣሕዋትና ዝምለሰሉ ትግራይ ንሓንሳብን ሓዋሩን እፎይ ትብለሉ ሰሪሕና ሃፍቲ ነፍረሉ ዓዲ ትኹነልና ኩላትና ንሰላም ንዘምር እናበልና ኣብ ናይ ሎሚ ዝነበረና ቪድዮ ነዚ ይመስል ነይሩ እናበልና ቀጻሊ ቶሎ ቪድዮታትና ምእንታን ክወጽሐኩም ድማ ላይክ ሳብስክራይብ ብምግባር ቤተሰብ ይኹንና